ሰዓት 9 ኮይኑ ካብ ስቱድዮ ዜና ኤሪ ቲቪ ዜናዊ መሰናድኦና ንፍልም ኣሎና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሓሙስ 14 ሚያዝያ ዝተዳለወ ሃገራውን ኣህጉራውን ዜና ሒዘልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ ክፍልም። ኣብ ንኡስ ዞባ ጊንዳዕ ዝርከብ ሃገራዊ ሕዛእቲ ብዝግበረሉ ዘሎ ዕቃበን ክንክንን ጽቡቕ ከም ዝሰሰነ ተገሊጹ። ምምሕዳር ዞባ ማእከል ከፈልቲ ግብሪ መሬትን ልቸንሳን ዕድኦም ከጻፍፉ ጸዊዑ። ኣብ ንኡስ ዞባ ጾሮና ንኣነባበርቲ ዓድን ኣከብቲ ግብርን ስልጠና ተዋሂቡ። ኣሜሪካ ንዩክሬን ናይ 800 ሚልዮን ዶላር ተወሳኺ ወተሃደራዊ ደገፍ ክትገብራ ወሲና። ኣብ 2022 ብደረጃ ዓለም ኣስታት ርብዒ ቢልዮን ሰባት ንሕሱም ጥሜት ከይቃልዑ ተሰጊኡ። ኣብ ጃፓን ዝተበከለ ማይ ኒውክሌሳዊ ትካል ፉኩሺማ ናብ ባሕሪ ንምውጋድ ዝወፀ መደብ ዝቃወም ሰልፊ። ኣብ ንኡስ ዞባ ጊንዳዕ ዝርከብ ሕሩም ሕዛእቲ ደንጎሎን ሰለሙናን ብዝግበረሉ ናይ ዕቃበን ሓለዋን ንጥፈታት ሰሲኑ ኣብ ምዕባል ስነ ህይወታዊ ብዙሕነት ልዑል ኣስተዋጽኦ ይገብር ከም ዘሎ ተገሊጹ። ኤሪና ዝተወከሰቶም ነበርቲ ሃብቲ ገረብ ብሓፈሻ መበቆላዊ ኣግራብ ድማ ብፍላይ ኣብ ጽቡቕ ደረጃ በጺሑ ከም ዘሎ ብምጥቃስ ኣብ ርእሲ እቲ ኣብ ምርጋእ ኣከባብን ምምካት ክሊማዊ ለውጥን ዘለዎ ኣገዳስነት ኣብ ምስሳን እንስሳ ዘገዳም እውን ዘተባብዕ ውጽኢት ይርከቡ ከም ዘሎ ኣብሪሆም። ብዝተፈጥረሎም ውሑስ መሓድሮ ሓደጋ ምጽናት ኣንጸላልይዎም ዝነበሩ ብርክት ዝበሉ እንስሳታት ዘገዳም ናብ ንቡር ይምለሱ ከም ዘለዉ እውን እቶም ወሃብቲ ርእይቶ ብተወሳኺ ሓቢሮም። እቲ ሕሩም ሕዛእቲ ኣብ ዝበጽሕዎ ዘሎ ደረጃ ንኽበጽሕ ተራ ነበርቲ ልዑል ምንባሩ ዝጠቐሰ ኣመሓዳሪ ምምሕዳር ከባቢ ደንጎሎ ላዕላይን ታሕታይን ኣቶ ሓሙድ ሙሳ ብወገኑ ዘካይድዎ ቀጻሊ ሓለዋን ናብዮትን መርኣያ ናይቲ ሰሪጹ ዘሎ ንቕሓት ከም ዝኾነ ብምግላጽ ኣብ መጻኢ እውን ብዝለዓለ ከም ዝቕጽል ኣረጋጊጹ። ግብሪ ዘይተርፍ ስለ ዝኾነ ዕዳ ከይተደራረበን ንመቕጻዕቲ ከይተቓላዕካን ኣብ ግቡእ ግዜኡ ክኽፈል ይግባእ። ስለ ዝኾነ ምምሕዳር ዞባ ማእከል ከፈልቲ ግብሪ መሬትን ልቸንሳን ዕድኦም ከጻፍፉ ይጽዋዕ ኣሎ። ወኪል ኤሪና ናዝሬት በይን ብመልክዕ ጸብጻብ ዘዳለወቶ ትሕዝቶ ኣሎ፣ ኣርሴማ ኣስመሮም ከተቕርቦ እያ። ምምሕዳር ዞባ ማእከል ግብሪ መሬትን ልቸንሳን ዝኸፍሉ ወነንቲ ትካላትን ኣባይትን ዕድኦም ብኣጋ ከጻፍፉ ጸዊዑ። ሓላፊ ኣሃዱ ኣታዊ ግብርን ቀረጽን ዞባ ማእከል ኣቶ ሃብተ የዕብዮ ንኤሪና ኣብ ዝሃቦ ሓበሬታ፣ ካብ 2003 ከይከፈሉን ንዝጀመርዎ መስርሕ ምስራዝ ልቸንሳ ከይዛዘሙን ዝጸንሑ ወነንቲ ትካላትን ኣባይትን ንመቕጻዕቲ ተቓሊዖም ስለ ዘለዉ፣ ካብ ዘይተደልየ መቕጻዕቲ ንምድሓን ከፈልቲ ግብሪ መሬትን ልቸንሳን ዝግብኦም ዓመታዊ ክፍሊት ኣብ ግዜኡ ከደቅሱ ተላብዩ። እቲ ዕዳ ነኽፍሎም ዘለና ካብ 2003 ክሳብ 2022 እዩ። ናይ ገለገለውን ኣብ መንጎ ዘቋረፅዎ ከዓ ስቕ ዝበሉ ኣለዉ። ናይ መሬት ካብቲ ተመራሒኻሉ ኢኻ ትኸፍል። ዘይከፈልዎ ዝነበረ ንሱ እውን ነኽፍሎም ኣለና። ሓደ ሓደ ግን ምስ ብዙሕ ኣይኮነን። ግን መብዛሕትኡ ኣብ ናይ ኮምፒውተር ሲስተም ዝኣተናሉ ግዜ ኣብ 2003 እዩ። ልቸንሳ እውን ክኸውን ከሎ ልቸንሳ ካብታ ዘውፅላ ግዜ ክሳብ ሕጂ ዘሎ ይኸፍል። እቲ ግብሪ መንግስቲ ኣይተርፍን እዩ። እቲ ግብሪ መንግስቲ ከዓ ብፅፉፍ እንተ ዓመት ዓመት ጌርና ውሑድ እዩ፣ ብዙሕ ኣይኮነን። ተተኣኪቡ ግን መቕፃዕቲ ስለ ዝበዝሕ ኣብ መቕፃዕቲ ክንኣቱ የብልናን። ገለገለ እውን ዝተሰረዘ ኣብ ገዝኦም ሒዞሞ ዘለዉ ከዓ መፂኦም ናህና ተሰሪዙ ኢሎም ክሕብሩና ኣለዎም። ቀንዲ ስራሕ ኣሃዱ ኣታዊ ግብሪ ምምሕዳር ዞባ ማእከል ምቕባል ክፍሊት ግብሪ መሬትን ልቸንሳን ምዃኑ ዝጠቐሰ ኣቶ ሃብተ፣ ውህልል ዕዳ ዝጸንሖም ነበርቲ ብመንገዲ ንኡስ ዞባታት ክቐርቡ ብዝተዋህበ ሓበሬታ መሰረት፣ ጻዕቂ ከይፍጠር ምእንቲ ምምሕዳራት ንኡስ ዞባታት በብእብረ ክሰድኦም ኣተሓሳሲቡ። እቲ ህዝቢ ሸለል ገሊኡ ይብል፣ ገሊኡ ከዓ ብዘይ ኣፍልጦ ሒዝዎ ዝነበረ እዩ። ሕጂ በተን ንኡሳን ዞባታት ጌርና፣ እተን ንኡሳን ዞባታት 16 ዘለዋ፣ ንሳተን ኣስማት ዝርዝር ሂብናዮም፣ በቲ ኣስማት ዝርዝር ዝሃብናዮ መሰረት ከዓ ጸዊዐን ኣቕሪቦም ኣባና ኣምጺኦኖም። እቲ ህዝቢ ሓንቲ ክላበዎ ዝደሊ ብሓንሳብ ሕጂ ልዕሊ ዓቕምና ኮይኑ ጽዒቕና ኣሎ። ግን ህድእ ኢሉ ክመጽእ ከም ዘሎ በተን ንኡሳን ዞባታት እውን ወቲ መጸዋዕታ ነቲኦም ሕጂ ጸዊዐንኦም ዘለዋ ጠጠው ኢለን ነቲ ዝተጸውዐ ጥራሕ ከነጻፍፍ ከም ዘለና፣ ብድሕሪኡ ከዓ ድሕሪ ክልተ ሰሙን፣ ድሕሪ ሰለስተ ሰሙን ከዓ ካልኣይ ዙር ተዝገብሩ ነቲ ህዝቢ ኣብ ጸቕጢ ኣይምኣተወን። ኣብ ንኡስ ዞባ ጾሮና ኣብ 15 ምምሕዳራት ከባቢ ንዝተመርጹ ኣነባበርቲ ዓድን ኣከብቲ ግብርን ኣብ ስርሖም ዝሕግዞም ስልጠና ተዋሂቡ። ኣብ ዞባ ደቡብ ሓላፊ ጂኦግራፍያዊ ስርዓተ ሓበሬታ ኣቶ ጎይትኦም ሃብቶም ኣብ ዝሃቦ ሓበሬታ፣ ንትርጉምን ኣገዳስነትን ግብሪ መሬትን እንስሳ ዘቤትን ብሰፊሑ ድሕሪ ምብራህ፣ ጎኒ ጎኒ እቲ ንዝመረጾም ህዝቢ ብተወፋይነት ንምግልጋል ዘካይድዎ ጻዕሪ፣ ግብሪ መሬትን እንስሳ ዘቤትን ብግቡእ ኣብ ግዚኡን ንምእካቡን ኣድህቦ ገይሮም ክሰርሑ ኣተሓሳሲቡ። ሓላፊ ጨንፈር ኣታዊ ውሽጢ ሃገር ዞባ ደቡብ ኣቶ ሙሳ መሓመድ ብወገኑ፣ ንመስርሕ ኣተኣኻኽባ ግብሪ መሬትን እንስሳ ዘቤትን ዝምልከት ሓበሬታ ድሕሪ ምሃብ፣ ብዛዕባ ኣጠቓቕማ ቅብሊትን ፎርም መዝገብን ብግብሪ ዝተሰነየ መረዳእታ ኣቕሪቡ። ወኪል ምምሕዳር ንኡስ ዞባ ጾሮና ኣቶ ሃይለ መንገሻ ድማ ንኣገዳስነት ናይቲ ስልጠና ኣብ ዝዕመም ንጥፈታት ብምጥቃስ፣ ንዝቐሰምዎ ትምህርቲ ኣብ ግብሪ ብግቡእ ክሰርሕሉ ተላብዩ። ኣብ ንኡስ ዞባ ጾሮና 58 ደቂ ኣንስትዮ ዝርከቦም 288 ኣነባበርቲ ዓድን ኣከብቲ ግብርን ከም ዘለዉ ሰነዳት ምምሕዳር የመልክት። መደበር ፖሊስ ንኡስ ዞባ ባረንቱ ከም ኣካል ናይቲ ኣፍልጦ ሕጊ ብምብራኽ ምትሕብባር ህዝቢ ምስ ፖሊስ ንምዕባይን ተርእዮ ገበናት፣ በደላትን ሓደጋታት ትራፊክን ንምንካይን ዘካይዶ ዘሎ ጻዕሪ ብ7 ሚያዝያ ንተምሃሮ ማእከላይን ካልኣይን ደረጃታት ኣብ ሕጊ ዘተኮረ ኣስተምህሮ ሂቡ። ኣዛዚ መደበር ፖሊስ እቲ ንኡስ ዞባ ሜጀር ሓጎስ ግርማይ ኣብ ዘመሓላለፎ መልእኽቲ፣ ተምሃሮ መሰረታዊ ኣፍልጦ ሕጊ ከም ዝህልዎም ምግባር፣ ንነብሶም ካብቶም ብፍላጥ ኮነ ብዘይፍላጥ ዝፍጸሙ በደላት፣ ገበናትን ሓደጋታትን ሓራ ንምግባር ሓጋዚ ከም ዝኾነ ገሊጹ። ተምሃሮ ንሕጊ ምምእዛዝ መርኣያ ስልጣነ ምዃኑ ተገንዚቦም፣ ብፖሊስን ካልኦት ኣካላት መንግስትን ንዝወሃቦም ሕጊ ጠቀስ ኣስተምህሮታት ብዕቱብ ክርድእዎን ኣብ ግብሪ ከውዕልዎን ዘዘኻኸረ ሜጀር ሓጎስ፣ ምስ ፖሊስ ዝገብርዎ ምትሕብባር ከዕዝዙ ተላብዩ። ሕጊ ዘይምፍላጥ ካብ ተሓታትነት ነጻ ከም ዘይገብር ጠቒሱ ድማ፣ መንእሰያት ብሓፈሻ፣ ተምሃሮ ከኣ ብፍላይ፣ ኣብ ቀጽሪ ኣብያተ ትምህርቶምን ካብኡ ወጻእን ካብ ዝግበር ነውርታትን ገበናትን ነፍሶም ከሓይቦም፣ ንብረት ቤት ትምህርቶም ክከናኸኑ፣ ከምኡውን ብጉጅለ ካብ ዝካየድ ባእስን ዕግርግርን ክርሕቁን ኣብ ምክልኻሉ ኣበርክቶ ክገብሩን መኺሩ። ኣዛዚ መደበር ፖሊስ ንኡስ ዞባ ባረንቱ ኣብ መወዳእታ፣ ተምሃራይ ብስነ ምግባርን ዲሲፕሊንን ብሩህ መጻኢኡ ንኸውሕስ ኣብነታዊ ኣካይዳ ክህልዎ ከም ዝግባእ ብምጥቃስ፣ ብቐንዱ ዕላምኡ ኣነጺሩ ብሕግታትን መምርሒታትን ቤት ትምህርቲ ክመላለስ ተላብዩ። ተምሃሮ ብወገኖም፣ እቲ ብቐጻሊ ዝወሃቦም ሕጊ ጠቀስ ኣስተምህሮ ንዝጸንሖም ድሩት ኣፍልጦን መረዳእታን ብምስፋሕ፣ ኣብ ምክልኻል ገበናትን በደላትን ሓደጋታትን ትራፊክ እጃሞም ከበርክቱ ዘተባብዕ ስለ ዝኾነ፣ ቀጻልነት ክህልዎ ሓቲቶም። ኣብ ሓውሲ ከተማ ኳዓቲት ንኡስ ዞባ ማይ ዓይኒ 60 ደቂ ኣንስትዮ ዝርከቦም 101 መንእሰያት ብሞያ ሰልጢኖም። እቲ ሃማተ ምስ ናይ ስራሕ መሻርኽቱ ብምትሕብባር ዝወደቦ ስልጠናታት ካብ ሓደ ክሳብ ሽዱሽተ ኣዋርሕ ዝወሰደ ኮይኑ፣ ስነ ጽባቐ ጸጉሪ ርእሲ፣ ትልሂትን ካልእን ከም ዘጠቓልል ወኪል ኤሪና ሓቢሩ። ብ10 ሚያዝያ ኣብ ዝተኻየደ ናይ መመረቕታ ስነ ስርዓት፣ ሓላፊ ሃማተ ኣብቲ ንኡስ ዞባ መንእሰይ ሰላሓዲን ዑመር፣ ተመረቕቲ ንዝቐሰሞ ሞያ ብስራሕ ኣማዕቢሎም ኣብ ከባቢኦም ኣርኣያ ለውጢ ክኾኑ ትጽቢት ከም ዝግበረሎም ገሊጹ። ኣመሓዳሪ ንኡስ ዞባ ማይ ዓይኒ ኣቶ ኣሕመድ ዑስማን ብወገኑ፣ ንኣገዳስነት ስልጠና ኣብ ምምዕባል ዓቕምታት መንእሰያት ብምጥቃስ፣ ሰልጠንቲ ዕላምኡ ብዝግባእ ተገንዚቦም ብግብራዊ ስራሕ ንምምዕባሉ ኣብ ዘካየድዎ ጻዕሪ ደገፍ ምምሕዳር ንኡስ ዞባ ከም ዘይፍለዮም ኣረጋጊጹሎም። ክቡራት ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ምምሕዳር ፕረዚደንት ጆ ባይደን ንዩክሬን ናይ 800 ሚልዮን ዶላር ተወሳኺ ወተሃደራዊ ደገፍ ክገብር ወሲኑ። ኣሜሪካ ኲናት ዩክሬን ካብ ዝጅምር ንደሓር ነዚ ናይ ሕጂ ደሚርካ ናብታ ሃገር ናይ ልዕሊ 2.5 ቢልዮን ዶላር ወተሃደራዊ ደገፍ ከም ዝለኣኸት ጸብጻባት ይጠቕሱ። እዚ ገዚፍ ደገፍ እዚ ንወተሃደራዊ ቅልውላው ዩክሬን መሊሱ ዘጋድድ ኣብ ርእሲ ምዃኑ፣ ኣብ መንጎ ኣሜሪካን ሩስያን ቀጥታዊ ወተሃደራዊ ረጽሚ ከየስዕብ ወተሃደራውያን ተንተንቲ ስግኣቶም ይገልጹ ኣለዉ። ናብ ዩክሬን ዝጓረተ ዘሎ ገዚፍ ወተሃደራዊ ንዋት ኣንጻር ወተሃደራዊ ዕላማታቱ ዝቐንዐ ምዃኑ ዝገልጽ መንግስቲ ሩስያ፣ ሃገሩ ጸጥታኣ ንምውሓስ ስጉምቲ ክትወስድ ከም እትግደድ ከጠንቅቕ ጸኒሑ እዩ። እዚ ከቢድ ሰብኣውን ንዋታውን ክሳራታት ዘስዕብ ዘሎ ኲናት ዩክሬን ብምትእትታው ሃገራት ምዕራብ ብቐንዱ ድማ ኣሜሪካ እናገደደ ይኸይድ ከም ዘሎ ጸብጻባት የረድኡ። እቲ ምትእትታው ብዝለዓለ መልክዑ ይቕጽል ብምህላው እቲ ኲናት ኣብ ሓጺር እዋን ዝውዳእ ከም ዘይመስል እዮም ናይ ቀረባ ተዓዘብቲ ዝእምቱ። ኣብ ዓመተ 2022 ብደረጃ ዓለም ኣስታት ርብዒ ቢልዮን ሰባት ንሕሱም ጥሜት ከይቃልዑ ስግኣት ከም ዘሎ ተገሊጹ። ለበዳ ኮሮና ቫይረስን ክሊማዊ ነውጽን እቶም ቀንዲ ጠንቅታት ናይቲ ተርእዮ ምዃኖም ክግለጽ እንከሎ፣ ኲናት ዩክሬን እውን ኣሉታዊ ተራኡ ይጻወት ከም ዘሎ ጸብጻባት ውድብ ሕቡራት ሃገራት ኣፍሊጦም። ብሰንኪ'ቲ ኲናት ዋጋታት መሰረታውያን ሃለኽቲ ነገራት ብናህሪ ይውስኽ ከም ዘሎ፣ እዚ ድማ ኣብ ህዝቢ ማሕበረ ቁጠባዊ ተጽዕኖ ከም ዝፈጠረ ክግለጽ ጸኒሑ እዩ። ኣፍሪቃ፣ ኤስያ፣ ሰፊሕ ክፋል ኤውሮጳን ላቲን ኣሜሪካን በቲ ተርእዮ ብኸቢድ ብኣሉታ ዝተጸልወ ከባቢታት ምዃኑ ተሓቢሩ። እዚ ከምዚ ኢሉ እንከሎ፣ እቲ ኣሃዝ ክሳብ ምዝዛም ናይዚ ሒዝናዮ ዘለና ዓመት ብኣስታት ሰለስተ ዕጽፊ ክብ ከይብል ስግኣት ኣሎ። ኣብ ጃፓን ዝተበከለ ማይ ኒውክሌሳዊ ትካል ፉኩሺማ ናብ ባሕሪ ንምውጋድ ንዝወጸ መደብ ዝቃወም ሰላማዊ ሰልፊ ተኻይዱ። መንግስቲ ጃፓን ነቲ ብሰንኪ ምንቅጥቃጥ ምድርን ንሱ ዘስዓቦ ሱናምን ዝተበከለ 1.25 ሚልዮን ቶን ማይ ናብ ባሕሪ ንምእላይ ድሮ ትሕተ ቅርጺ የዋድድ ከም ዘሎ እዩ ክሕብር ጸኒሑ። ይኹን እምበር፣ ጃፓናውያን ብሓፈሻ፣ ነበርቲ ፉኩሺማ ድማ ብፍላይ፣ እቲ ውጥን ኣብ ኣከባቢ ዝህልዎ ሳዕቤን ቀሊል ከም ዘይከውን ብምጥቃስ፣ ኣብ ተግባር ከይውዕል ይምሕጸኑ ኣለዉ። እቲ ስጉምቲ ኣብ ማያት ጃፓን ጥራይ ዘይኮነ፣ ኣብ ሰፊሕ ክፋል ሰላማዊ ውቅያኖስ ብከላ ከየስዕብ ክኢላታት ኣከባቢ ስግኣቶም ይገልጹ። መስርሕ ምእላይ ናይቲ ረሳሕ ፈሳሲ ሓያሎ ዓመታት ክወስድ ከም ዝኽእል መንግስቲ ጃፓን ኣሚቱ ኣሎ። ኣብ 2011 ኣብ ጃፓን ዘጋጠመ 9 ሬክተር ምንቅጥቃጥ ምድርን ንሱ ዘስዓቦ ሓደጋ ሱናምን ከቢድ ሰብኣዊ፣ ንዋታውን ኣከባቢያውን ዕንወት ከም ዘስዓበ ጸብጻባት የረድኡ። ሓይልታት ጸጥታ እስራኤል ብዕጡቓት ፍልስጤማውያን ንዝፍጸም መጥቃዕትታት ንምብዳህ ምዃኑ ዝገለጽዎ ኣብ ምዕራባዊ ገማግምን ወሽመጥ ቓዛን ዘካይድዎ ስርሒታት ብምሕያሎም ናብ ዝሰፍሐ ግጭት ከየምርሕ ከም እተሰግአ ተገሊጹ። እዚ ዝተሓበረ ኣሃዱታት ጸጥታ እስራኤል ትማሊ 13 ሚያዝያ ኣብ ምዕራባዊ ገማግም ብዘካየድዎ ስርሒታት ክልተ ትሕቲ ዕድመ ዝርከቦም ሰለስተ ፍልስጤማውያን ከም ዝተቐትሉ ኣብ ዝተጋዋሓሉ ዘሎ እዩ። ሓይልታት ጸጥታ እስራኤል ብተወሳኺ ብዓሰርተታት ዝቑጸሩ ፍልስጤማውያን መንእሰያት ከም ዝኣሰሩ ሰብ መዚ ጸጥታ እታ ሃገር ኣፍሊጦም። ብስጉምቲ እስራኤል ዝተቖጥዑ ዕጡቓት ፍልስጤማውያን ሕነ ከም ዝፈድዩ ይገልጹ ብምህላዎም ድማ፣ ጸጥታዊ ኩነታት እቲ ዞባ መሊሱ ከንቆልቁል ከም ዝኽእል ምስቲ ዞባ ቅርበት ዘለዎም ተንተንቲ ይገልጹ ኣለዉ። እዚ ሓይልታት ጸጥታ እስራኤል ዘካይድዎ ዘለዉ ስርሒታት፣ ቀዳማይ ሚኒስተር እስራኤል ናፍታሊ ቤኔት፣ ሓይልታት ጸጥታ ሃገሩ ነቲ ካብ ወርሒ መጋቢት ህይወት 14 እስራኤላውያን ዝቐዘፈ ተኸታታሊ መጥቃዕትታት ዕጡቓት ፍልስጤማውያን ንምግታእ ኣድላይ ስጉምቲ ክወስዱ ድሕሪ ዝሃቦ ትእዛዝ እዩ ዝስዕብ ዘሎ። ርእሰ ምምሕዳር ፍልስጤም ነቲ ብሓይልታት ጸጥታ እስራኤል ዝውሰድ ዘሎ ስጉምትታት ኮኒንዎ ኣሎ። ኣብ ከተማ ደርባንን ከባቢኣን ደቡብ ኣፍሪቃ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ናይ ዝሞቱ ሰባት ቁጽሪ ናብ ኣስታት 300 ክብ ከም ዝበለ ማዕከናት ዜና ኣቃሊሐን። ገና ሃለዋቶም ዘይተረኽበን ብፍርስራስ ኣባይቲ ዝተደብዩን ብምህላዎም ቁጽሪ ግዳያት ክውስኽ ከም ዝኽእል እዮም ሰብ መዚ ሲቪላዊ ድሕነት ደቡብ ኣፍሪቃ ዝእምቱ ዘለዉ። ፕሬዚደንት ሴሪል ራማፎሳ ኣብቲ ብኸቢድ ዝተሃስየ ከባቢታት ዑደት ድሕሪ ምግባር፣ ስርሓት ምድሓን ህይወት፣ ቀረብ መሰረታዊ ጠለባት ህይወትን ክቀላጠፍ ትእዛዝ ኣመሓላሊፉ ኣሎ። እዚ ሓደጋታት ዕልቕልቕን ምህማም መሬትን ኣብ ደቡብ ኣፍሪቃ ኣብ ዝሓለፈ 60 ዓመታት ካብ ዝተራእየ ተመሳሳሊ ሓደጋታት እቲ ዝኸፍአ ምዃኑ እዮም ጸብጻባት ዝገልጹ ዘለዉ። ዜናዊ መሰናድኦና ንምዝዛም ኣርእስተ ዜና ክደግመልኩም። ኣብ ንኡስ ዞባ ጊንዳዕ ዝርከብ ሃገራዊ ሕዛእቲ ብዝግበረሉ ዘሎ ዕቃበን ክንክንን ጽቡቕ ከም ዝሰሰነ ተገሊጹ። ምምሕዳር ዞባ ማእከል ከፈልቲ ግብሪ መሬትን ልቸንሳን ዕድኦም ከጻፍፉ ጸዊዑ። ኣብ ንኡስ ዞባ ጾሮና ንኣነባበርቲ ዓድን ኣከብቲ ግብርን ስልጠና ተዋሂቡ። ኣሜሪካ ንዩክሬን ናይ 800 ሚልዮን ዶላር ተወሳኺ ወተሃደራዊ ደገፍ ክትገብር ወሲና። ኣብ 2022 ብደረጃ ዓለም ኣስታት ርብዒ ቢልዮን ሰባት ንሕሱም ጥሜት ከይቃልዑ ተሰጊኡ። ኣብ ጃፓን ዝተበከለ ማይ ኒውክሌሳዊ ትካል ፉኩሺማ ናብ ባሕሪ ንምውጋድ ንዝወጸ መደብ ዝቃወም ሰልፊ ተኻይዱ። ሓፈሻዊ ዜናዊ መሰናድኦ ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብሩኽ ምሸት።